ኣብ ኩሉ ኩርናዓት ዓለም እትርከቡ ኣዚኹም ፍቱዋትን ክቡራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ይብዝሓልኩም። ኣብ ቤትኩም፣ ኣብ ህይወትኩም፣ ኣብ ናብራኹም ኩሉ ብሰላምን ብዕረፍትን ክትህልዉ ኩሉ ሳዕ ንምነ። ሎም መዓልቲ ብዛዕባ ፍልልይ ናይ ኣእምሮ ናይ ሰብኣይን ሰበይትን ክዛረብ መፅየ ኣለኹ። ብዛዕባ እዚ ሓያሎ መጻሕፍቲ ተጻሒፉ ኣሎ፣ ብዙሓት ሰባት ድማ ምሂሮምዎ ኣለዉ። ኣዝየ ዝፈትዋ መጽሓፍ ዶክተር ጆን ግሬይ ዝጸሓፋ መጽሓፍ Men Are From Mars, Women Are From Venus ትብል እያ። ብዛዕባ እዚ ድማ ኣብ ብዙሕ ቦታታት ዝምሃረ ድማ ማርክ ጋንገር ዝበሃል ፓስተር እዩ። ብዙሕ ግን ብዛዕባ ናይ ሰብኣይን ሰበይትን ኣእምሮ ኣብ ዝተፈላለየ ሴሚናራት ክህብ ሰሚዐ ኣለኹ። ኣብ ዩቱብ ንዕኡን ሃሰስ ክትብሉ ሓደራ እብለኩም። እግዚኣብሔር ክሰርሓና ከሎ ሰብኣይ በይኑ እዩ፣ ሰበይቲ ድማ በይና ካልእ ዓይነት እያ። ፊዚካሊ ብደጌና በበይንና ኢና። ውሽጥና፣ ኣተሓሳስባና፣ ገሊኡ ኩሉ በበይኑ እዩ። ቅድሚ ገለ ዓመታት ኣዝያ ብዙሕ ሰባት ክተካትዕ ዝነበረት ኣርእስቲ ሰበይቲ እንታይ እያ፣ ከመይ ጌርካ ሰበይቲ ሰበይቲ ምዃና ትነግራ ዝብል ሓሳብ እዩ ነይሩ። ንሰበይቲ ሰበይቲ ኢሎም ክገልጽዋ ሲ ሸጊርዎም። ንዓና ግና ሰበይቲ ማለት ንጽርቲ እያ፣ ሄዋን፣ ሰብኣይ ድማ ኣዳም እዩ። እግዚኣብሔር ነዞም ክልተ ክፈጥሮም ከሎ በበይኑ ገይሩ ዝፈጠሮም ምኽንያት ኣለዎ። ሎሚ ንሕና በቲ ባህልና በቲ ዝርድኣና ገይረ ሕጽር ኣቢለ ከቕርባ እየ። እዚ ምፍላጥና ብሕልፊ ኣብ ሓዳር ክንኣቱ ከለና ካብ ግርጭት ክንድሕን፣ ንደቅና ከነዕቢ ከለና ካብ ግርጭት ክንድሕን ይሕግዘና። ምኽንያቱ ኣረኣእያና በበይኑ ምዃኑ እንተ ደኣ ኣፍሊጥና፣ ሰብኣይ ከምዚ እዩ ዝርኢ፣ ሰበይቲ ከምዚኣ እትርኢ ምባልና ክጠቕመና ይኽእል። ኣብዚ ከስምረሉ ዝደሊ ግን ሰብኣይ ከምዚ እዩ ዝሓስብ፣ ሰበይቲ ድማ ከምዚኣ ትሓስብ ክብል ከለኹ ኩሉ ሰብኣይ ከምዚ ይሓስብ ማለት ወይ ኩላ ሰበይቲ ድማ ከምዚኣ ማለት ኣይኮነን። ስለዚ ሚዛን ክንወስደሉ ኣለና። ኣብ ገሊኡ እኳ ደኣ እቲ ናይ ሰብኣይ ተባሂሉ ዘሎ ላ መጻሕፍቲ ተጻሒፉሉ ዘሎ ገለ ደቂ ኣንስትዮ ከምኡ ዓይነት ባህርያት ከምኡ ዓይነት ነገር ከንጸባርቓ ይረኣየን። ስለዚ ኣነ ከመይ እየ ኢልና ክንወስዶ ከነመሓይሾ ይግብኣና እዩ ነዚ ሓሳብ። እንተ ደኣ ዘይተረዳዲእና ግን፣ እዚ ፍልልይና እንተ ደኣ ዘይተጣሚሩ ግን፣ ኣብ ግርጭት ንኣቱ እሞ ንዓና እውን ሓዳርና ኣይጥዕምን፣ ንደቅና እውን ጸገም ይኾኖ፣ ብደቂ ኮይኑ ንዝሪኦ እውን ሓዳር ንምእታው ይፈርሕ። ሓቂ ንምንታይ እዩ ሰብ ዝምርዖ? ሰብ ዝምርዖ ፍቓድ ኣምላኽ ስለ ዝኾነ እዩ። ሓዳር ጀመረ እግዚኣብሔር እዩ፣ ኩልና እዚ ንፈልጦ ኢና። ክጅምሮ ከሎ ድማ እግዚኣብሔር ንኣዳም በይኑ ክኸውን ጽቡቕ ኣይኮነን ክብል ከሎ፣ ኣብቲ ሕማም ዘይነበሮ፣ ኣብቲ መከራ ዘይነበረሉ፣ ኣብቲ ጭንቅን ድኻምን ኣብ ዘይነበረሉ ግዜ፣ ኩሉ ሰላም ኣብ ዘለዎ ግዜ እያ ንዕኡ እትበቅዕ ደጋፊት ተድልዮ ነይራ። ስለዚ ክንግምት ንኽእል ኢና። በቲ ግዜ እቲ ኣዳም ንዕኡ እትበቅዕ ደጋፊት ካብ ኣድለየቶ፣ ሕጂ እሞ ኣብዛ ውድቕቲ ምድሪ ክንነብር ከለና ናይ ሓቂ ደጋፊት ተድልየና። ንኣና እትበቅዕ ደጋፊት ኣዝያ ተድልየና። ሓቢርና ክንከውን ከለና ኢና ድማ እቲ ዕላማ ኣምላኽ ከነስልጥ ንኽእል። ግን እንተ ደኣ ሓቢርና ክንነብር ከለና ሓጎስን ዕረፍትን ሰላምን ኣሎና እዩ። ስለዚ እዩ ናይ ሰብኣይን ሰበይትን ፍልልይ ክርድኣና ሎም መዓልቲ ደቕርቦ ዘለኹ። ኣብ መክብብ እውን ምዕራፍ 4 ካብ ቁጽሪ 9 ክሳዕ 12 ሓደ ካብ ምዃን ክልተ ምዃን ክንዲ ምንታይ ከም ዝበልጽ ተጻሒፉ ኣሎ። ሓደ ሰብ በይኑ እንተ ደኣ ኮይኑ እሞ እንተወዲቑ ዘልዕሎ የብሉን። እንተ ደኣ ካልኣይ ብጻይ ኣለዎ ግን የተስኦ። ሓደ በይኑ እንተ ደኣ ኮይኑ እሞ እንድሕር ቆሪሩ ዘሙቆ የብሉን። ብጻይ እንተለዎ ግና የሙቆ። ሽዑ ኣብታ ቁጽሪ 12 ብሰለስተ ዝኸረረ ገመድ ቀልጢፉ ኣይብጠስን እዩ ዝብል። ኣቐዲሙ ብዛዕባ ክልተ ይዛረብ ነይሩ። ክልተ ብጻያት እንተ ደኣ ኮይኖም፣ ክልቲኦም እንተ ደኣ ኣለዉ ኮይኖም ሲ ከምዚ ይኸውን ክብል ጸኒሑስ ሕጂ ሳልሳይ ወሲኹሉ። እዚ ድማ ናይ ኣምላኽ ነገር ምዃኑ ይመስለኒ ኣነ። ሽዑ ሰለስተ እንተ ደኣ ኮይኖም እሞ ብሓቂ ክብጠስ ይኸብድ። እምበኣር ናብ ሓዳር እንድሕር ኣምጺናዮ፣ ክልተ ሰባት ብሓንሳብ ክኾኑ ከለዉ ሓደ እንተወደቐ ድብሎ ደሎ፣ ንምሳሌ ሓደ እንተሓመመ፣ ሓደ እንተተሸገረ፣ ሓደ እንተጎሃየ፣ እቲ ሓደ ነቲ ሓደስ ክድግፎ ይኽእል። ሽዑ እግዚኣብሔር ድማ ሳልሳይ ክኸውን ከሎ ሽዑ እቲ ሓዳር ክብጠስ ዘይክእል ይኸውን ማለት እዩ። ክንደይ ደስ ይብል። እግዚኣብሔር እንድሕር ኣሎ ምሳና ኣብቲ ሕብረትናን ኣብቲ ሓዳርናን እሞ እንድሕር ተሰማሚዕና ሲ ጽኑዕ ዘይብጠስ ኪዳን ይህልወና። ምስዛ ናይ መክብብ ጥቕሲ ኣልግብ ኣቢለ ካብ ምሳሌ ምዕራፍ 14 ቁጽሪ 4 ዘላ ጥቕሲ ከካፍለኩም ደስ ይብለኒ። ብዕራይ ኣብ ዘይብሉ መብልዕ ማል ጥራዩ እዩ፣ ብዙሕ ሲሳይ ግን ብሓይሊ ብዕራይ እዩ ዝርከብ ይብል። እዛ ጥራዩ እዩ ትብል ኣብ እንግሊዝ ኣብ ገሊኡ ቋንቋታት ኤምቲ ይብሎ፣ ኣብ ገሊኡ ግን ክሊን ይብሎ። እንታይ ማለት እዩ? ርስሓት የለን። እንተ ደኣ ብዕራይ ዘየልቦ ሓቂ ዒባ ዝበሃል ነገር የለን። ኣብዚ ሚዛን ግን የድልዮ እዩ። ዒባ ጸሊእካ፣ ብዕራይ ክትጸልእ ኣይትኽእልን ኢኻ። ዒባ ክህሉ እዩ ብዕራይ ክትህልወካ ከሎ። እቲ ዒባ ግን ብጣዕሚ በዚሑ ምናልባት እቶም ኣብዑር ጥዕና ይረኸቡን ማለት እዩ። ምግርጫው ክህሉ እዩ ብሓዳር። ገለ ነገር ምትንኻፍ ክህልወና እዩ። ግን እንተ ደኣ እቲ ግርጭት እንድሕር በዚሑ ኣሎ፣ ብሓቂ ጥዕና ስኢንና ኣለና ንኽብል ጥራይ እየ ነዚኣ ደልዕላ ዘሎ። እምበኣር ንምጻእ ኣብቲ ናይ ሰብኣይን ሰበይትን ናይ ኣእምሮ ፍልልይ። እዚኣ ስእሊ ጽቡቕ ጌራ ትገልጾ ሓሳብ ይመስለኒ። ናይ ሰብኣይን ሰበይትን ኣእምሮ በበይኑ ምዃኑ። ብናይ ሰብኣይ ክንጅምር ኢና። ናይ ሰብኣይ ኣእምሮ ከምዚ ነንኣሽቱ ሳጹናት ኣለዋ። ነፍሲ ወከፍ ሳጹን ነናተን ነገራት ዝሓዛ እየን። ንምሳሌ ናይ ቤተሰብ ድሕር ኣሎ፣ ናይ ስራሕ እንተ ደኣ ኣሎ፣ ምናልባት ናይ ስፖርት እንተ ደኣ ኣሎ፣ በበይነን እየን ድማ ነንሕደን ዝተናኸፋ ኣይኮናን። ስለዚ ሓደ ሰብኣይ ክሓስብ ከሎ ብዛዕባ እታ ናይ ሓንቲ ቦክስ፣ እታ ሓንቲ ሳጹን ጥራይ ብዛዕባ እዩ ድሓስብ። ድሓር ነታ ሳጹን ክዓጽዋ ይኽእል። ድገርም ድማ ናይ ሰብኣይ ኣዝያ ተፈለየት ሓንቲ ምንም ዘይብላ ቦክስ ኣላ ይብሉ። Empty box or nothing box ይብልዋ። እዚኣ ምንም ዘይብላ ሳጹን ኣብኣ ክኣቱ ከሎ ሰብኣይ ዝሓስቦ ነገር የለን፣ ምንም ነገር ኣይሓስብን እዩ። ስቕ እዩ ዝብል እዩ ዝበሃል። ንምሳሌ እንድሕር ዓሳ ክገፍፍ ከይዱ ሰብኣይ ዓሳ ክገፍፍ ከሎ ምንም ነገር ካልእ ኣይሓስብን እዩ። በቃ ይሃድእ እዩ ዘሎ፣ ይዕርፍ እዩ ዘሎ። እዚኣ ሳጹን እዚኣ ናይ ዕረፍቱ ናይ መሕብኢቱ ቦታ እያ። ንኣብነት፣ ሓዚኑ እንድሕር ኣብኣ በይኑ ምንም ነገር ዘይሓስበሉ ኣሎ፣ ሰበይቱ ግን መጽያ እንታይ ኢኻ ትሓስብ ዘለኻ? ተዛረብ እንዶ ይውፅኣልካ እስኪ ገለ ክትብሎ ከላ እንታይ እያ ትብሎ ዘላ? ኣብኡ ክትኣቱ እያ ትቃለስ ዘላ ማለት እዩ። ንዑ ዝስምዖ ንሱ ከዓ ኣይደልያን። ናይ ሰበይቲ ሓንጎል ግን በይኑ ዓይነት እዩ። በብናይ ኣሽቱ ሳጹን ኣይኮነን ናይ ሰበይቲ ዝሰርሕ። ናይ ሰበይቲ ሓንጎል ምስ ብዙሕ ነገር ተተናኸፈ እዩ። ኩሉ ነንሕድሕዱ ከም ዝተናኸፈ ገመድ ወይ ስልክታት ተተሓሓዘ ተጠናነገ እዩ እዮም ዝብልዎ። ስለዚ ነቲ ሓደ ክትንክፍ ከሎ ነቲ ሓደ፣ ነቲ ሓደ፣ ነቲ ሓደ፣ ነቲ ሓደ፣ ነቲ ሓደ ይትንክፍ። ብዛዕባ ኩሉ እያ ብሓንሳብ ክትሓስብ ትኽእል። ነዚ ኩሉ ክትዓጽዎ ብጣዕሚ ይኸብዳ። ደይ ምሕሳብ ከምቲ ናይቲ ሰብኣይ እቲ ምንም ዘይብሉ ሳጹን የብላ። ኩሉ ሳዕ እዩ ሓንጎላ ዝሓስብ። እዚ ይገርም። ሕጂ እዚ ዓይነት ናይ ሓንጎል ምትሕሓዝ ምስኡ ድማ ስምዒት ናታ እቲ ዝስማዕ ኣብቲ ግዜ እቲ ስለ ተእትወሉ ከም ዘይትርስዖ ኮይኑ ይሕተም። ስለዚ እየን ብዙሓት ደቂ ኣንስትዮ ኣቐዲሙ ዝኾነ ነገር ወይ ቅድሚ ዓመታት ዝተገብረ እንተጎድኦ ነገር እንተሎ፣ ዝተሓጎስኦ ነገር እንተ ኣለዎም ክርስዖ ይኸብድ። ትዝክር ዶ በዚ ግዜ እዚ ከምዚ፣ ከምዚ፣ ከምዚ ክንከይድ ከለና፣ ናብዚ፣ ናብዚ ክንከይድ ከለና፣ ከምዚ፣ ከምዚ ክንገብር ከለና፣ ከምዚ፣ ከምዚ ገበርካን ክብላ ይኽእላ። ሰብኣይ ድማ፣ "እ? ከምኡ ኸ ኮይኑ ድዩ?" ይብል። የለን ኣብቲ ሓንጎል። ሰበይቲ እንተ ደኣ ሓሪቓ ንበል፣ ከምቲ ሰብኣይ ከይዳ ኣብቲ ምንም ዘይብሉ ሳጹን ኣይኮነትን ትዕጾ። ንሓንጎላ ከምኡ ክትገብሮ ኣይትኽእል እያ። ንሳ እቲ ተሓሪቑ ዘሎ፣ እቲ ተናኺፉ ዘሎ ነገር ክትዛረበሉ እያ ትደሊ። ስለዚ ስምዓኒ ኢላ እያ ትዛረብ። እናበኸየት ድዩ ወላ ገለ መለ ትዛረብ፣ ምክንያቱ ኩሉ ተተናኺፉ ኣሎ። እቲ ዘሕዝን ድማ እቲ ሰብኣይ ከምኡ ክሰምዕ ከሎ፣ ክልተ ነገር፣ ሓደ እሞ እንታይ ክገብር እየ ኢሉ ዓቕሉ ይጸቦ። ስለዚ ወይ ክሃድም ይደሊ። ምክንያቱ ናቱ ዓይነት ኣይኮነን፣ ናቱ ዓይነታት ክሓርቕ ከሎ እቲ ሓንጎሉ ዝደልዮ ኣይኮነን። ወይ ድማ ቅልጥፍ ኢሉ በቃ መፍትሒ ክህባ ይደሊ። ሚስተር ፊክስ ኢት ይበሃል። እሞ ከምዚ ከም ዘይትገብሪ፣ ከምዚኣ እንተትገብርያ እኮ እዚኣ ከምዚኣ ምኾነት ገለመለ ኢሉ ከዕርየላ ይቃለስ። ንሳ ትደልዮ ዘላ ግን መፍትሒ ኣይኮነን። ንሳ ትደሊ ዘላ ክትዕጾ ኣይኮነትን፣ በይና ክትከውን ኣይኮነትን፣ ንሱ ክሃድም ኣይኮነን። ንሳ ትደሊ ዘላ ዝሰምዓ እዝኒ ዝህባ እያ ትደሊ። ኣብኡ ዓቢ ፍልልይ ኣሎና። ኣብ ቃላትና እውን ፍልልይ ኣሎ። ሰብኣይ ከባቢ 10,000 ቃላት ኣብ መዓልቲ ይዛረብ ይብሉ። ሰበይቲ ድማ 20,000። ሓንቲ ሰበይቲ ንሰብኣያ እንታይ ኢላቶ? ንሕና እኮ 20,000 ቃላት ዘሎና እግዚኣብሔር ዝሃበና፣ ስለ ዘይትሰምዑና ክንደግመልኩም፣ ክልተ ግዜ ስለ እንደግመልኩም ኩሉ ዘረባ እዩ ኢላቶ። ሕጂ ሕሰብዎ። እንተ ደኣ ሰብኣይ ደገ እተን 10,000 ወዲእወን መጺኡ፣ ገዛ ክኣቱ ከሎ ዘረባ ኣይድልዮን እዩ። ኣይደልን እዩ፣ በቃ ወዲኡ እዩ። ስለዚ ክኣቱ ከሎ እንድሕር ተሓቲቱ ሓጻር መልሲ እዩ ዝህበካ። ንሳ ድማ ብዙሕ ቃላት ክትዛረብ፣ ብዙሕ ድማ ክትሰምዕ እያ ትደሊ። ንኣብነት ክኾነና፣ ሓደ ቤተሰብ እንድሕር ቆልዓ ወሊዶም፣ እሞ እቲ ሰብኣይ እንድሕር ሰሚዑ፣ ንሰበይቱ መጺኡ ክነግራ ከሎ፣ "እንዳ ኣከለ እኮ ወሊዶም" እንድሕር ኢልዋ፣ "ወዲ ድዮም ወሊዶም ጓል?" እንድዒ። "ኣብ ሆስፒታል ድያ ዘላ?" ኣይፈልጥን። "ደሓን ዶ ተገላጊላ?" ኣይፈልጥን። ንሱ ሓንቲ ነገር ጥራይ ይፈልጥ፣ ቆልዓ ወሊዶም። እዚ ኣብ ብዙሕ ግዜ ዘጋጥመና ነገር እዩ። ሰበይቲ ሙሉእ ኢንፎርሜሽን እያ ክትነግረካ ትደሊ። ምክንያቱ ከምኡ እያ ትሓስብ ዘላ። ሰብኣይ ከዓ ንንእሽተይ ነገር፣ እቲ በቃ ጥቕልል ዝበለት ነገር እዩ ክሰምዕ ዝደሊ፣ ክዛረብ ዝደሊ። መብዛሕትኡ እዋን ሰብኣይን ሰበይትን ብሓንሳብ ናብ ሓደ ቦታ እንተዝኸዱ እሞ ደሓር ተመሊሶም ንሰብ ክነግርዎ እንተዝኸውን፣ እቲ ሰብኣይ ሓጺር እዩ ዝዛረብ፣ እታ ሰበይቲ ግን ብምሉእ ጽቡቕ ጌራ ዘርዚራ እያ ተቕርቦ። ብወየን ደቂ ኣንስትዮ ክዛረባና ከለዋ ናይ ሓቂ እቲ ናይ ሓንጎል ፍልልይ ረዮ ኣተሓሳስባ፣ ቀልጢፍኪ እቲ ዋና ነገር ንገርኒ፣ ካልእ እቲ ዲተይል፣ እቲ ዝርዝር ኣየድልየንን እዩ፣ በጃኺ ኣሕጽርዮ ይብል። ንሳ ኸኣ በብሓደ ንኹሉ ክትነግሮ ትደሊ። ወላ ኣብ ቴሌፎን ኣጠቓቕማና እንተ ንሪኦ፣ ብዙሕ ግዜ ዝድውላ ደቂ ኣንስትዮ እየን። ሰበይቲ ብዙሕ ግዜ እያ ቴሌፎን ትድውል። ክትድውል ከላ ድማ ንነዊሕ ዝበለ ግዜ እያ ትዛረብ። እዚ ኣብ ነንሕድሕደን ድዩ ወላ ንሰብኣያ ድዩ ከምኡ ይኸውን። መብዛሕትኡ ግዜ እውን እቲ ትርጉም ናይ ንጥቀሞ ቃላት ፍልልይ ክህልዎ ይኽእል እዩ። ንኣብነት፣ "5 ደቂቕ ሃበኒ" እንተ ኢላ ሰበይቲ፣ ምናልባት 5 ደቂቕ ኣይኮነን። "ደሓን ቁሩብ ተጸበየኒ" ማለት ክኸውን ይኽእል እዩ። ኩሉ እዩ ደስ ዘይብል ክትብል ከላ፣ ኩሉ ማለት ኣይኮነን። እቲ ሒዝዋ ዘሎ ሓንጎላ ትሓስቦ ዘላ፣ እቲ ተታሒዙ ዘሎ ነገር ንሱ ብዛዕባኡ እያ ትዛረብ ዘላ እምበር፣ ኩሉ እቲ ነገር ኣይኮነን። "ወላ ሓንቲ ደሐጉሰኒ የለን" ክትብል ከላ፣ ወላ ሓንቲ ማለት ኣይኮነን። እቲ ትብሎ ዘላስ ነተን ትሓስበን ዘላ ጉዳያት ክኾና ይኽእላ እየን። ቃላትና ጥራይ ኣይኮነን ፍልልይ ዘለዎ፣ ኣረኣእያና እውን ፍልልይ ኣለዎ። ንገለገለ ነገራት፣ ምክንያቱ ካብ ሓንጎልና እንድዩ ዝመጽእ፣ ሓንጎልና በበይኑ እንተ ደኣ ኮይኑ፣ ኣረኣእያና በበይኑ እዩ ናይ ሓቂ። ንኣብነት፣ ካሜራ ሒዘ እንተ ድመጽእ እሞ ሕጂ ኣነ ኣብ ዝኾነ ቦታ፣ ሰባት እንድሕር ኣለዉ ክስእል እንተ ደኣ ኮይነ፣ ሰብኣይን ሰበይትን ፍልይ ዝበለ ነገር እዩ ብዛዕባ እቲ ካሜራ ኣቀራርባይ ድወስድዎ። ሃንደበት እንተ ደኣ ኮይኑ፣ ተዳልያ እንተ ደኣ ደይመጽያ፣ መጀመርያ ትሓስቦ እንታይ ይመስል ኣለኹ ዝብል ሓሳብ። ጨጉረይ ከመይ ኣሎ? እንታይ ይመስል? ሕጂ ብዙሕ ግዜ ስለ ርእሰን ክሓስባ ከለዋ ደቂ ኣንስትዮ ከምዚ ክብላ ይኽእላ እየን። "እው፣ ኣነ ረጒደ ኣለኹ፣ ሕጂ ጽቡቕ ኣይኮንኩን ዘለኹ፣ ኣነ ጽብቕቲ ኣይኮንኩን ድመስል ዘለኹ፣ ኣነ ጨጉረይ ገለ መስል ኣሎ።" እዚኣ ልምድቲ ቃላት እያ። ሰብኣይ ግን ስቕ ኢሉ እዩ ዝሰኣል። ስለ ርእሳ ትሕት ዝበለ ኣተሓሳስባ ክህልዋ ዝገብራ ዘሎ ግን ጓል ኣንስተይቲ ክትፍትሾ ጽቡቕ እዩ። ምናልባት በቲ ትሪኦ ዘላ ካልእ ነገራት ንኻልኦት እናረኣየት ዶ ትኸውን? እንተ ደኣ ከምኡ ኮይኑ፣ ሓቂ ዘረባ፣ እቲ ንሪኦ ዘለና ኩሉ ሓቂ ከይከውን ይኽእል እዩ። ንምሳሌ፣ ብዙሕ ሕጂ ብሶሻል ሚድያ ዝረኣያ ደቂ ኣንስትዮ ከምኡ ዓይነት ንምዃን ብዙሕ ቃልስታት ኣሎ። ንሰን ንባዕለን እቲ ናይ ሓቂ ከምኡ ድየን ካልእ ግዜ ኣይኮናን ንምፍላጥ ኣዝዩ እዩ ዝኸብድ። ሕጂ ሕጂ ድማ እግረ መንገደይ ትንክፍ ከብሎ እደሊ ኣለኹ። ብዛዕባ እዚ ሜክኣፕ ዝበሃል ነገር ንዕኡ ይበዝሕ እሞ ትለምዶ እታ ሰበይቲ ንርእሳ ሽዑ ከይትቕበሎ ትኸውን። ብዘይ ብኡ ካልእ ጽብቕቲ ኣይመስላን። ንርእሳ ኣይትቕበሎን። ኣዝዩ ዘፍርሓኒ እግሪ መገደይ ስለ መንእሰያት ደቅና እውን ክዛረብ ደሊ እየ። ገና ንኣሽቱ ደቂ 10 ዓመት ሜክኣፕ ክገብራ ርእየ ኣለኹ ኣነ ኣብ ቤተ ክርስቲያን። እዚ ስግኣት የሕደረልካ። ሽዑ ንነብሰን ከይቅበልኦ ድማ ዝያዳ ይኾና። ሰብኣይ ግን ከምኡታት ጸገም የብሉን። ክሰኣል እንተኾይኑ ሲ ሕራይ በሃላይ። ርኢኹም ብዛዕባ ርእሱ ዘለዎ ኣረኣእያ፣ ንሳ ድማ ብዛዕባ ርእሳ ዘለዋ ኣረኣእያ ክፈላለ ይኸውን። ወላ ኣረኣእያ ናይ ኣብ ገዛ እንተንመጽእ ሕጂ፣ እንዳ ሰብ ክንከይድ እንተ ደኣ ኮይና፣ ስለ ገዛ ክትሓስብ ከላ እታ ሰበይቲ ገዛ ረሲሑ ዘሎ እዩ ዝመስላ። እዚ እሞ እንዳ ሰብ ኣይመስልን እዩ ክሳዕ ትብል ትኸውን። ነቲ ሰብኣይ ግን ከምኡ ኣይኮነን ኣረኣእዩ። ረኣዩ፣ ሕጂ በቃ ንስራሓዮ፣ ነጽርዮ፣ ገለ ክትብሎ ከላ ኣብኡ ግርጭት ክመጽእ ይኽእል። ምኽንያቱ ንሱ ጽሩይ ኣሎ ኢሉ እዩ ዝሓስብ። ንእሽተይ ወድን ንእሽተይ ጓልን እኳ ክትሪኦም ከለኻ ክዓብዩ ከለዉ ብሓቂ ፍልልይ ናይ ኣእምሮኦም ይረኣየካ። እታ ጓል ቅልጥፍ ኢላ ሓላፍነታት ክትሕዝ እያ ትደሊ። እታ ጓል ቀልጢፋ ብስል ትብል እሞ ንኹሉ ነገራት ተማዕድዎ ትርእዮ። ትድግፍ ድማ። ወዲ ቀልጢፉ ኣይበስልን እዩ፣ ቀልጢፉ ኣይዓብን እዩ፣ ቀልጢፉ ሓላፍነት ኣይሕዝን እዩ። ኣብኡን ፍልልይ ከም ዘሎና ንርኢ። ወላ ምስ ዓበና፣ ንምሳሌ ብሓንሳብ ሰብኣይን ሰበይትን ናብ ካልእ ዓዲ እንድሕር ኣትዮም፣ እታ ሰበይቲ ቀልጢፋ እያ ነቲ ባህሊ ትሕዞ። ቀልጢፋ እያ ነቲ ትሪኦ ዘላ ነገራት ክትመስል እትኽእል። ረኣዩ፣ ኣረኣእያ ፍልልይ። እቲ ወዲ ግን ቀስ ኢሉ እዩ ናብኡ ዝኣቱ። ቋንቋ ብጣዕሚ ይቕልጥፋ። ጓል ኣንስተይቲ ትቕልጥፍ። ነቲ ባህሊ ክትለምዶ ክትቅየር ንሳ ትቕልጥፍ። ወዲ ኸዓ ቀስ ይብል። ሓዳርና ጥራይ ዘይኮነስ ንደቅና እውን ከመይ ጌርና ከም ንመርሖም በቲ ኣረኣእያና እዩ ዝውሰን። ስለዚ ሰብኣይ ናይ ባዕሉ ዓይነት ኣረኣእያ ኣለዎ፣ ሰበይቲ ድማ ናይ ባዕላ ኣለዋ። እታ ሰበይቲ ብጣዕሚ ጥንቅቕቲ እያ ትኸውን። ብዛዕባ ኩሉ እያ ትግደስ፣ ትሓሊ፣ እሞ ድማ ትፈርሕ። ንዓ ምጥንቃቕ ይኸውን፣ ንሱ ግን ፍርሒ እዩ ድብሎ። ንኣብነት ኣብ ገለ ክጻወቱ ክኸዱ ከለዉ እታ ሰበይቲ ኣንታ ከምቲ ከይኮኑ፣ ኣንታ ከይጠፍኡ ክትብል ከላ እቲ ሰብኣይ ሓንቲ ይኾኑ እዮም። ከጻውቶም ከሎ ንምሳሌ ከሰራስሮም እንተ ደኣ ኮይኑ፣ ከዝልሎም እንተ ደኣ ኮይኑ ንሱ የዝልሎም። ንሳ ግን ክስበሩ እዮም፣ ክወድቁ እዮም። ናይ ኣረኣእያ ፍልልይ ስለ ዝህልዎ ንሱ ከምቲ ከጻውቶም ዝደለየ ከጻውቶም ኣይክእልን፣ ከምቲ ንሱ ክገድፎም ዝደለየ ክገድፎም ኣይክእልን። ምክንያቱ ንሳ ናይ ባዕላ ዓይነት መንገዲ ኣለዋ። ኣሕዋተይ፣ ኣብ ማእኸል ክልቲኡ ዘሎ ነገራት እንተ ደኣ ተረዲኡና ኢና ኣረኣእያና ወይ በበይኑ ዝኸውን ዘሎ ለካ ፍጥረትና ከምኡ ስለ ዝኾነ እዩ። ወላ ኣብ ማኪና ክሪኦ ከለኹ ንሱ ክተብዕ እዩ ዝደልያ፣ ንሱ ክትደፍር እዩ ዝደልያ። እተዊ ኪዲ፣ ንሳ ኸዓ ክትጥንቀቕ እያ ትደሊ። ሙዚቃ የፍርሕ እንድዩ፣ እሞ ከምዚ ደኣ ክኸውን እንድዩ ትብል ነገር ኣለዎ። እቲ ዓብዪ ነገር ኣብዚ ከስምረሉ ዝደሊ ሓሳብ፣ እቲ ዘጋጭወና ሰብኣይ ነታ ሰበይቲ ከም ናቱ ክትሓስብ እዩ ዝደልያ። እታ ሰበይቲ ድማ እቲ ሰብኣይ ከም ናታ ክሓስብ እያ ትደልዮ። እዚ ማለት እንታይ ኢና ንብል ዘለና? ነታ ሰበይቲ ሲ ሰብኣይ ኩኒ እዩ ዝብላ፣ ንሳ ድማ ሰበይ ከም ናይ ሰበይቲ ሕሰበለይ፣ ሰበይቲ ኩኒ እያ ትብሎ። እሱ ግን ሰብኣይ እዩ፣ ንሳ ከዓ ሰበይቲ እያ። እቲ ኣረኣእያ ገለ ነገራት ብዛዕባ ደፍርሕ ነገር ዝመስል ክመጽእ ከሎ ሰብኣይ ቻሌንጅ ይፈቱ እዩ፣ ብድሆታት ይፈቱ እዩ። በቃ እዚ ብድሆ እዩ፣ እዚ ሲ ንዓይ በቃ ቀሊል እዩ ክብል እዩ ዝደሊ። ረዩ ኣረኣእያ ፍልልይ። ንሳ ድማ ከምኡ ዘፍርሕ ነገራት ኣብ ጸልማት ምኻድ ድዩ፣ ዘይተረጋገጸ ሰብ ዘይከደሉ ቦታ ድዩ፣ ብሕት ዝበለ ድዩ፣ ኖ ኢለ ዓይነት ፍርሒ ይስማዕ። ሰብኣይ ተባዕ ሰበይቲ ይፈቱ። ሰበይቲ ድማ ጥንቁቕ ሰብኣይ ትደሊ። ሰብኣይ ግን ሰብኣይ እዩ፣ ሰበይቲ ኸዓ ሰበይቲ እያ። ስለዚ ብመጀመርታ ኣፈጣጥራ ወይ እቲ ኣቀማምጣ ኣቃውማ ናይ ሓንጎልና ኢለ ኣለኹ። ብዛዕባ ቃላትና ፍልልይ ተዛሪብና፣ ናይ ኣረኣእያና ፍልልይ ተዛሪብና። ኣብ ስራሕ እውን በበይና ኢና። ኣብ ስራሕ እውን ሰብኣይን ሰበይትን ክትሪኦም ከለኻ ፍልልይ ብጣዕሚ ትርኢ ኣሎ። ሰበይቲ ንብዙሕ ነገራት ብሓንሳብ ክትሰርሕ ትኽእል እያ። ሰብኣይ ግን ብዙሕ ነገራት ብሓንሳብ ክሕዝ ኣይክእልን እዩ፣ ክገብር ኣይክእልን መብዛሕትኡ። ንኣብነት ሰለስተ ቆልዑ ዘለዎም ሰብኣይን ሰበይትን ንበል። እታ ሰበይቲ ኣብ ገለ ክትበጽሕ፣ እስኪ ነዞም ሰለስተ እምበኣር ረኣዮም ኢላቶ እንተ ደኣ ከይዳ፣ ኣብ ዓብዪ ሽግር እዩ ዝወድቕ ሰብኣይ። ነቲ ሓደ ክሪኦ ይኽእል እዩ። ስርሑ ጽፉፍ እዩ ነቲ ሓደ ንምርኣይ። እቶም ክልተ ግን ኣበይ ከም ዘለዉ ክስእኖም ይኽእል እዩ። ምክንያቱ ብሓንሳብ ብዙሕ ነገር ይገብር ኣይክእልን እዩ። ሰበይቲ ግን ነቲ ሓደ፣ ነቲ ሓደ፣ ነቲ ሓደ ክትገብር ትኽእል እያ። ንኣብነት ሰበይቲ እናኸሸነት፣ በዚ ኣቑሑት እናሓጸበት፣ በዚ ንደቃ እናኣለየት ቲቪ እንድሕር ትርኢ ኣላ፣ ሰብኣይ ንገዛ እተው ክብል ከሎ ይሪኣ ኣሎ፣ እቲ ካልእ ነገር ትሰርሕ። ኦ፣ እዚኣ ደኣ መዓስ ትሪኦ ኣላ ነቲ ቲቪ ኢሉ፣ ነቲ ዝደልዮ ዘሎ ስፖርት እንድሕር ቀይሮ፣ ቀይራ፣ ምለሳ ትብሎ። ዋ፣ ንስኺ እኮ ካልእ ኢኺ ትሰርሒ ዘለኺ። ንስኺ እኮ የለኽን ኣብዚ ካልእ ኢኺ ትገብሪ ዘለኺ። ሰምዓ እንድየ ዘለኹ ትብል። ዋ፣ ከመይ ኢልኪ ትሰምዒ ነዚ እናገበርኪ? ኖ፣ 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 ኖ። ትሰምዕ። ብዙሕ ነገር ክትገብር እትኽእል እያ። ማልታይ ታስክ እያ። ሰብኣይ ሓደ ነገር እንድሕር ኣትዩ፣ ከምቲ ዓንተወይ ዝበልናዮ ነናቱ ቦክስስ ኣሎ፣ ሳጹን ኣለዎ። ኣብቲ ሓንቲ ምስ ኣተወ ኣትዩ ተኣሊኹ እዩ። ሽዑ ወላ እንተተዛረበት እታ ሰበይቲ ኣይክሰምዓን። ወላ ዝሰምዕ ዘሎ መስል ይኸውን፣ ኣሃ፣ እወ ይብል ይኸውን፣ ግን ናይ ሓቂ ኣቓልቦ ሂቡ ስለ ደይሰምዐ የላን ኣብታ ነገር። እታ ሰበይቲ ገለ ነገር ሓላፍነት ትህቦ፣ ከምዚ ከምዚ ግበር ትብሎ እሞ፣ ንሱ ግን፣ ባ፣ መዓስ ደኣ ኢልክኒ ክብላ ይኽእል። ገለ ደቂ ተባዕትዮ እንታይ ክብሉ ሰሚዐ ኣለኹ? ዋ፣ ሰበይተይ እኮ እቲ ኣዝዩ ኣገዳሲ ዝኾነ ነገር፣ በቃ ዋላ እናኸደት፣ ካባይ እናርሓቐት ናብ ካልኣይ ደርቢ ዘሎ መገዛና እናኸደት እያ ተዕልሎ ይብሉ። ከምኡ ኣይኮነን ክዕለል ዘሎ። እሞ ከምኡ ኮይኑ ከዓ ክሰምዓ ትጽበየኒ ይብሉ። ሓደ ድማ እንታይ ይብል ነይሩ? ኣብ ሽንቲ ቤት ኮይነሲ እሞ እቲ ፋን ዓው ኢሉ ከሎ፣ ሩር እናበለ ከሎሲ፣ ንሳ ድማ ኣብቲ ደገ ኮይናሲ ካብ ደገስ ዓቢ ነገራት ትነግረኒ። ቁም ነገር ዝኾነ፣ ዋ፣ ሕጂ ድሓር ትጽበየካ እንተ ደኣ ኮይና፣ ናይዚ ድማ ምላሽ ክትህብ ድዩ? ንዕኡ ከም ዝሰማዕካያ ክትከውን ድዩ? እታ ሰበይትስ ክትመርጽ ኣለዋ። እንታይ እየ ክብል ደልየ? ሓደ ነገር ክገብሮ እንተ ደኣ ኮይኑ፣ ክሰርሖ እንተ ደኣ ኮይኑ፣ ኣብ ጽቡቕ እውን ክንገሮ ኣለዎ። ምኽንያቱ ሓንቲ ነገር ምስ ሓዘ ብዛዕባኣ ጥራይ እዩ ዝሓስብ። ኣብቲ ናይ ሓንጎልና ፍልልይ ሓደ ዓቢ ጉዳይ ዘሎ ናይ ኢጎ ፍልልይ እውን ኣሎና። እዚ ኢጎ ዝብል ቃል ኣንነት እዩ። ሰብኣይ ዝያዳ ኣንነት ይስምዖ እዩ። ናቱ ኣነ ዝብሎ ነገር መንነቱ ብጣዕሚ እያ ተገድሶ ሰብኣይ። ሰበይቱ እውን ኣየገድሳን ማለት ኣይኮነን። ክንዲ ናይ ሰብኣይ ግን ኣይኮነን። እዚ ድማ ኣብ ገለገለ ነገራት ዓቢ ጽልዋ የሕድር። ንኣብነት ሰብኣይ ማንም ክምህሮ ኣይደልን እዩ። ከይተረድኦ ይኹን ተረዲእዎ፣ እከለ ድዩ ንዓይ እሞ ክምህረኒ? ኣነስ ትሕቲ እከለ ድየ ዓይነት ስምዒት ይስምዖ እዩ። ብሕልፊ ካብኡ ኣዝዩ ዝበለጸ ሰብ እንተ ደኣ ደይኮይኑ፣ ብገለ ነገር ከም ሲርየስ ትምህርትታት እንተ ደኣ ደይኮይኑ፣ ንዓ ክመኽረካ ኢልዎ ሰብ፣ መን ኢኻ ንዓይ ትመኽረኒ ዝብል ስምዒት ኣለዎ ሰብኣይ። ከም ኣብነት ክንወስድ እንተኾይንና፣ ኣብ ሓዳር ገለ ጸገም ከጋጥም ከሎ፣ ወላ ንእሽተይ ትኹን ዓባይ፣ በዓል እከለ እሞ ከምዚ ዘይመኽሩና እንተ ደኣ ተባሂሉ ሰብኣይ ብጣዕሚ እያ ትኸብዶ። ምኽንያቱ እቲ ኢጎ ናቱሲ እከለ ልዕሌኻ እዩ ዝበሃል ዘሎ እዩ ዝመስሎ። ሰበይቲ ግን ምኽሪ ክትቅበል ይቐላ። ሰበይቲ ሓገዝ ክትቅበል ኣዝዩ ይቐላ። እቲ ቅድም GPS ኣብ ዘይነበረሉ ግዜ መብዛሕትና ንጋጨወሉ ዝነበርና ቦታ ክንከይድ ከለና ኣብ ማኪና ናብ ገለ ዘይንፈልጦ ቦታ ክንከይድ ማፕ ርኢኻ ገለ እዩ ዝኽየድ። ሰበይቲ ድማ ቅልጥፍ ኢላ ጠፊእና ኣለና እያ ትብለካ። ነቲ መንገድታት እናረኣየት ጸኒሓ በቃ ንጠፍእ ኣለና ጥራይ እያ ትሓስብ። ሰብኣይ ድማ ኣይጠፋእኩን በሃላይ። በቲ ቅድም ግዜ ከምኡ ዓይነት ጸገም ከጋጥም ከሎ እታ ሰበይቲ እንታይ እያ ትብል? እሞ ኣብዚ እንዳ ጋዝ ኣብ ዘሎ ጋዝ ስቴሽን ኣብኡ ከይድና ዘይንሓቶም፣ በይን እዩ ዘይንብሎም ትብሎ። ውይ፣ እዚኣ ነቲ ሰብኣይ ኣዝያ እያ ተሕርቖ። ሓገዝ ኣይደልን እዩ። እንታይ እያ ትብሎ ዘላ ድመስሎ? ካባኻሲ ኣብቲ ጋዝ ስቴሽን ዘሎ ሰብኣይ ዝያዳ ይፈልጥ ትብሎ ዘላ እዩ ድመስሎ። ስለዚ እዚ ንዑ ከም ዓብዪ ምህራም እዩ ድመስሎ ዘሎ፣ ክንዲ ደገፍ። ረእይዎ እሞ እቲ ፍልልይ ናይ ኣተሓሳስባ። ንሳ ትብል ዘላ ደገፍ ውሰድ፣ ሰብ ይሓግዝካ። ንዑ ኸዓ እቲ ሓገዝ ዝበሃል ነገር ብጣዕሚ ይጸልኦ። እንታይ ይብል ነይረ እቲ ቅድም ኣነ ከስሕቖም ምእንቲ? ሰብኣይ ክድጠፍአ እንተ ደኣ ዘሎ መሲሉኪ እውን ኣብ ጋዝ ስቴሽን ንሕተት ገለመለ ኣይኮንክን ትብልዮ። እንድሕር ከምኡ ኢልክዮ ወይ ጠፊእና ኣለና እንተ ደኣ ኢልክዮ ዝያዳ ስለ ዝሓርቕ፣ ንስኻ ከመይ ጌርካ ክጠፍኣካ? እዚ ናይዚ ዓለም ብምሉኡ ማፕ ከማን ኣብ ሓንጎልካ እንድዩ ዘሎ። ንስኻ ከምዚ ትፈልጦ እንዲኻ፣ ንስኻ ኣንበሳ እንዲኻ ገለመለ ተኢልክዮ ግን ክረኽባ እዩ እብል። ሰብኣይ ከምኡ እዩ ዝደሊ። ኣብታ መክሊት መጽሓፍና ክጽሕፍ ከለኹ እንታይ ገይረ ኣቐሚጠያ? ሰብኣይ ዓቢ ቦክስ ከምዚ ኣቑሑት ሒዙ ካብ ማኪና ከውርድ ገይረ ስኢለዮ። ክወርድ ከሎ እቲ ሰብኣይ ካብቲ ማኪና ተጨኒቑ እዩ እናበለ ሕቑኡ እዩ ዝመጽእ ዘሎ። ከቢዳቶ እዩ ዝመጽእ ዘሎ። ኣብ ቅድሚኣ ክቐርብ ከሎ ከምዚ ኩሉ ዝኽእል ኣንበሳ እዩ ክኸውን ደሊ። እዚ ደኣ ቀሊል እንድዩ፣ ነዚ ደኣ እንታይ ሓገዝ የድልየና ኣነ ገለ ክብል እዩ። ሲምፕል ንዕኡ ክገብሮ ይደሊ። ከቢድዎ ኣሎ እኮ። ንሳ ክትሕግዞ ኣይኮነን ደይደሊ፣ ንሱ ጥራይ ዘይኮነስ ሓይሉ ላዕሊ ምዃኑ ክረአ ይደሊ። ነታ ሰበይቱ እኮ እዩ። ሓገዝ ወይ ምኽሪ ዝሓትት ኣይኮነን። እኽእሎ እየ ዝብል እዩ። ካልእ ኣብነት ክወስድ እንተ ደኣ ኮይነ፣ ኣብ ገዛ ዘይተዓረየ ነገር እንተ ደኣ ኣሎ ወይ ዘይተገብረ እሞ፣ ኣንታ ደሓን ንከለ ደይጽውዖ፣ ወላ ሓወይ ይምጻእ እሞ ንሱ ንፉዕ እዩ፣ በቃ ነዚ ሓወይ እንድሕር መጺኡ እኮ 10 ደቂቕ ኣይትወስደሉን እያ እንተ ደኣ ኢላቶ፣ እንታይ እያ ትብሎ ዘላ ማለት እዩ? ንዕኡ ድርድኦ ዘሎ ምሕጋዝ ኣይኮነን። ንዓኻ ግን መዓልታት እዩ ዝወስደልካ። ንስኻ እኮ ትሕቲ ሓወይ ኢኻ ትብሎ ዘላ ስለ ዝስምዖ ኣዝዩ ይሓርቕ። ብዛዕባ ምኽሪ ጥራይ ዘይኮነስ ምስኡ እውን ክቕጽል ደስ ይብለኒ። ኣዋህባ ነጥብና በበይኑ እዩ። ነጥቢ ኣዋህባ ናይ ምንታይ ነጥቢ እየ ክብል ደልየ ዘለኹ? ጽቡቕ ጌርካለይ ኣለኻ ሓንቲ ወይ ክልተ። እዚ ዝገበረለይ እኮ እዩ ክንብል እንተ ደኣ ኮይንና እየ ክብል ደልየ። ሰብኣይ ነቲ ዓበይቲ ነገራት ኢሉ ዝሓስቦ ብሓንጎሉ ዓብዪ ነጥብታት እዩ ድህቦ። ነቲ ንእሽተይ ድማ ንእሽተይ ይኸውን፣ ነቲ ማእኸላይ ማእኸላይ ይኸውን። መብዛሕትኦም ዝዛረቡን ኣንስቲ ንኹሉ ማዕረ ነጥቢ እየን ድህቦ። ሓንቲ ነጥቢ ንበሎ። ገለ እንድሕር ገይሩላ ሓንቲ ነጥቢ እያ። ዓባይ ትኹን ንእሽተይ። ንኣብነት እቲ ሰብኣይ ካብ ስራሕ ክመጽእ ከሎ እሞ ስርሑ ሃለኽ ዘብሎ ወይ ደድክሞ እንተ ደኣ ኮይኑ ስለ ርእሱ ክሓስብ ከሎ ብዛዕባ ስርሑ ዓቢ ነጥቢ ሒዙ እዩ ዝመጽእ። እዚ ገይረ ኣለኹ፣ ስለዚ ሎሚ ክንድዚ ነጥቢ ኣለኒ ኢሉ ርእሱ ስለ ዝሓስብ ገዛ ክኣቱ ከሎ ወላ ሓንቲ ነገር ክገብር ዘይብሉ ይመስሎ። ምኽንያቱ ገይሩ እዩ ብዙሕ ነጥብታት ሒዙ። ገለ ሰብኡት ሽዑ ነታ ሰበይቲ ኣብቲ ገዛ ውዒላ ትሰርሖ ዘላ ስራሕ ነጥቢ ኣዋህቦም ይውሕድ። ምኽንያቱ ክንዲ ምንታይ ክብደት ከም ዘለዎ ምስቲ ናቶም የወዳድርዎ እሞ ደሓን ቀሊል ስራሕ እዩ ኢሎም ይሓስቡ። ከም ድላያ ከም ዝትገብር፣ እናዕረፈት እያ ትገብር፣ እንታይ እንታይ ሓሓንሳብ ስራሕ እንተንቀያየር እውን ይጠቅም ክኸውን እዩ፣ ምእንቲ ኣየናይ ምዃኑ ዓቢ ነጥቢ ዘለዎ ምእንቲ ክፍለጥ። ኮይኑ ግን እቲ ሰብኣይ ዓቢ ነገር ሰሪሐ ኣለኹ ኢሉ እንድሕር ሓሲቡ ዝገብሮ ብጣዕሚ ውሑድ እዩ ኣብ ገዛ። ንሳ ግን ነቲ ዝገብሮ ዘለኻ ሓሓንቲ ነንኣሽቱ ነጥቢ እያ ትህቦ፣ ወላ እቲ ዓቢ ስራሕ። ንሱ ዓይነት ክብሉ ከለዉ ንኣብነት ኣብ ገዛ መጺኡ ንእሽተይ ነገር ክሕግዛ ከሎ ነጥቢ ኣለዎ። ምጽእ ክብል ከሎ ኣሰዓሙ ወይ ሰላም ኣባህሉ ነጥቢ ኣለዎ። ጽን ኢሉ እንተ ደኣ ሰሚዕዋ ነጥቢ ኣለዎ። እዚ ነጥብታት እዚ እዩ ሽዑ ንብዙሕ ነገር ደሐጉሳ ማለት እዩ። እዚ ነጥቢ እንድሕር በዚሑ ኣብቲ ገዛ ሓጎስ ዘለዎ ነገር ኣሎ ማለት እዩ። ማለት እወ በዓል ቤተይሲ ምእንታይ ከምዚ ከምዚ መስዋእቲ ይኸፍል ኣሎ፣ እዝን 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 ይገብረለይ ኣሎ ትብል፣ ንሱ ኸዓ ከምኡ ይብል ማለት እዩ። ሓንቲ ከም ኣብነት ገይረ ክጠቅስ ደስ ይብለኒ። ንምሳሌ እንተ ደኣ ኩሉ ነጥብታት ናይ ሰበይቲ ነንእሽተይ ኮይኑ ኣቐዲምካ ሕጂ ዋ ንዓዲ ክንከይድ ኢና በቃ መዲበ ኣለኹ ንዓዲ ክንዛወር ክንከይድ እንድሕር ኢልዋ ነጥቢ እያ እዚኣ። ኣቐዲሙ ክነግራ ከሎ ነጥቢ ኮይኑ ኣሎ ምሽ? ድሕሪኡ ነተን መሓዙታ ክትነግረን ከላ ኣብ ዝነገረተን መዓልቲ ነጥቢ ይውስኽ ማለት እዩ። ክትነግር ከላ ሓደ ነጥቢ፣ ሓደ ነጥቢ ይኸውን። ምኻዶም ድማ ምስ በጽሐ ድማ ነጥቢ ይኸውን። ስለዚ ብዙሕ ነጥብታት ኣብ እዋን መዓልትታት ይእከበሉ ማለት እዩ። እቲ ነጥብታት እናበዝሐ ኸይድ ከሎ ወላ ገለ ጌጋታት ኣበራት እንተተረኽበ ኣይ ደሓን ክትብል ይገብረካ። እዚ ነጥብታት እናጎደለ እንተ ደኣ ኸይዱ ግን እቲ ኣበር እንድሕር በዚሑ ዋ ሕርቃን ይመጽእ እሞ ኣብ ብዙሕ ግርጭት የእትወና። እቲ ካልእ ምስዚ ቀጺሉ ዘሎ ዓቢ ፍልልይና ኣብ ናይ ኣእምሮና ፍልልይ ዘምጽኦ፣ ናይ ኣተሓሳስባና ፍልልይ ዘምጽኦ እሞ ብዙሕ ዘጋራጭወና ብዛዕባ ስጋዊ ስምዒት እዩ። ብዛዕባ ስጋዊ ስምዒት ናይ ሰብኣይን ሰበይትን ክንዛረብ እንተ ደኣ ኮይንና፣ እቲ ዓቢ ክንሪኦ ዘሎና መጀመርያ ሓደ ኬሚካል እዩ ነቲ ሰብኣይ ስምዒት ዘምጽኣሉ። ቴስቶስትሮን ዝበሃል ኣሎ። እዚ ኬሚካል እዚ ካብ እግዚኣብሄር ዝተዋህበ እዩ። ስለዚ እዩ ስምዒት ዘለዎ ኮይኑ ብዙሕ ተፈጠር። እዚ ንሰብኣይ እታ ቀዳመይቲ ወይ ካልኣይቲ ኣብ ህይወቱ ተገድሶ ነገር እያ ትኸውን። ንሰበይቲ ግን ቀዳማይ ካልኣይ ኣይኮነን። ንሰበይቲ ቀንዲ ዘገድሳ ርክብ፣ ዝምድና፣ እቲ ምቅርራብ፣ ፍቕሪ እዩ። ሰብኣይ ብዓይኑ እዩ ብዙሕ ስምዒቱ ድማ ድውስኽ። ሰበይቲ ብዓይና ኣይኮነን፣ ሰበይቲ በቲ ትሰምዖ ቃላት፣ በቲ ምትንኻፍ፣ በዚ እዩ ናታ ስምዒት ክመጽእ ዝኽእል። እዚ ክመጽእ ከሎ ግን እቲ ዝምድና እንተ ደኣ ጽቡቕ ኣብ ቦትኡ ዘየልቦ፣ ሰበይቲ ስምዒት ዝበሃል ክህልዋ ይኸብዳ። ንምንታይ እግዚኣብሔር ከምኡ ገይሩ ፈጢርዎ ኢለ ክሓስብ ከለኹ ይገርመኒ። እግዚኣብሔር ክፈጥረና ከሎ ክሪኦ ከለኹ፣ ሰብኣይ ካብ ሰበይቲ ዝጽበዮ ብዙሕ ነገራት ከም ዘለዎ ገይሩ ፈጢርዎ፣ ሰበይቲ ድማ ካብ ሰብኣያ ትጽበዮ ገይሩ ፈጢርዋ። ስጋዊ ስምዒት ሓደ ሰብኣይ ካብ ሰበይቱ ዝጽበዮ እዩ እቲ ቀንዲ። እዚ ግን ንመብዛሕትኦም ሰብኡት ኢና ንዛረብ ዘለና። እግዚኣብሔር ስጋዊ ስምዒት ኣብ ሰብ ከቐምጥ ከሎ፣ ክፈጥረልና ከሎ፣ እዚ ዓይነት ኬሚካላት ክፈጥር ከሎ፣ ቆልዑ ንኽንወልደሉ ጥራይ ኣይኮነን ሂቡና። እወ፣ ብኡ ኢና ንፋረየሉ። ኮይኑ ግን ሰብኣይን ሰበይትን ሕብረቶም ክጽብቕ፣ ሕብረቶም ክጥዕም፣ ሓደ ክኾኑ፣ ዝያዳ ክቀራረቡ መገዲ እዩ። ነቶም ቅድሚ መርዓ ዘለዉ መንእሰያት እንታይ ኢና ክንብሎም ንደሊ ኩሉ ሳዕ? ዝጽብቐልካ ህይወትካ ድሕሪ መርዓ ክትገብሮ ከለኻ እዩ። ሕጂ እንድሕር ጌርካዮ ብዙሕ ክትጉዳእ ኢኻ። ምኽንያቱ ኣብቲ ደሓር ክትዓግበሉ ዘይትኽእል ነገር እዩ ክኸውን። እዞም ቅድሚ መርዓ ዘለዉ ሰባት ከምዚ ክሓስቡ ደስ ይብለኒ። ንሓደ ኮንትራክተር ሕጂ ሓደ ገዛ ክሰርሓለይ እንተ ንሰማማዕ፣ ክሰርሕ ኢሉ ኣሎ፣ ግን ነቲ ገዛ ከይሰርሖ ከሎ ብምሉእ እቲ ገንዘብ እንተ ደኣ ሂበዮ፣ ዋሃው፣ ዕሽነት እዩ። ምኽንያቱ ከይሰርሓለይ ይኽእል። ልክዕ ከምኡ ቅድሚ ሓዳር እንተ ደኣ ብምሉእ እታ ጓል ህይወታ ኩሉ፣ ህይወት ዘለዋ ኩሉ፣ ክብራ፣ ድንግልናኣ እንድሕር ሂባቶ፣ ጌጋ እዩ። ምስ ቃል ኣምላኽ ድማ ኣይሰማማዕን እዩ። ነቶም ድሕሪ ሓዳር ዘሎና ግና ጳውሎስ ኣብ ቀዳማይ ቆሮንቶስ ምዕራፍ 7 ዝበሎ ካብኡ ንእሽተይ ክጠቅስ ደስ ይብለኒ። ክዛረብ ከሎ እንድሕር ተመርዕዩ ሰብ ንሰበይቱ ዝግብኣ ይግበረላ ኢሉ እዩ ዝጅምር። ሰብኣይ ንሰበይቱ ዝግብኣ ይግበረላ ማለት ብኹሉ የሐጉሳ። ድሕሪኡ ንሱ ቀጺሉ ድማ ሰበይቲ ድማ ንሰብኣያ እዩ ይዛረብ። እታ ሰበይቲ ኣብ ገዛእ ስጋኣ ኣይትመልኽን እያ፣ ሰብኣይ ከኣ ከምኡ ኣይመልኽን እዩ። እምበኣር ኢሉ፣ ምእንቲ ንጸሎት ግዜ ክትረኽቡ እንድሕር ደሊኹም፣ ክልቴኹም ብምስምማዕ ንሓጺር እዋን ጠጠው በሉ። ኮይኑ ግን ሰይጣን ከይብለጸልና ነንሕድኩም ኣይትከላኸሉ። ቃል እዚ ኣብ ብዙሕ ሓዳራት ዘጋጥም ዘሎ ዓቢ ፕሮብለም ምክልኻል ዝበሃል ነገር ኣሎ። እቲ ሓደ ነቲ ሓደ ይኽልክሎ። ብዙሕ ግዜ ከዓ ዘጋጥም እተን ደቂ ኣንስትዮ ነቲ ሰብኣይ ይኽልክሎ። ሰበይቲ ወሃቢት እያ ናይ ሓቂ። ግን ጸገም እንተ ደኣ መጺኡ ግን፣ ዘይምርድዳእ እንተ ደኣ መጺኡ፣ መጀመርታ ዘጋጥም እዚ እዩ። እታ ንህይወታ እተካፍል ዝነበረት፣ እትህብ ዝነበረት ሰበይቲ እምቢ ትብል። እዚ ድማ ምስቲ ቃል ኣምላኽ ነንብቦ ዘለና ኣይከይድን እዩ። ኣሕዋተየ፣ እግሪ ንእግሪ እኳ ይጋጮ ከም ዝበሃል፣ ምግርጫውና ኣይክተርፍን እዩ። ንንሕና ዘይንረዳድኣሉ ነገር ክህሉ ግድን እዩ። ሽዑ ኸ እዚ ስጋዊ ስምዒት ከመይ ንግበሮ ዝብል ሓሳብ ክንምልሶ ደስ ይብለኒ። ኣብ ማእኸል ክልተ ሰብኣይን ሰበይትን ኣተሓሳስብኦም ብዛዕባ እዚ በበይኑ ምዃኑ፣ ድሌቶም በበይኑ ምዃኑ ካብ በልና፣ እቲ ሰብኣይ ኣዝዩ ደልዩ ኣሎ ንበል። መብዛሕትኡ ግዜ ከምኡ እዩ ዝኸውን። እታ ሰበይቲ ግን ካብኡ ክትፍለ እንተ ደኣ ደልያ፣ እዚኣ ጽብቕቲ ኣይኮነትን፣ ምስዛ ቃል ኣምላኽ እዚኣ ድማ ኣይትኸይድን እያ። ምኽንያቱ ንስጋኣ ድሕሪኡ መላኺት ንሳ ኣይኮነትን። እሞ ተኾራሪና ከለና ዶ እሞ ደኣ ስቕ ኢለ ከምኡ ኣካላተይ ክህቦ እየ ዝብል ሕቶ ኸኣ ኣይፋል። ከምኡ ኸኣ ኣይኮነን እቲ መፍትሒ። እንታይ ደኣ? መጀመርያ ንላዘብ፣ መጀመርያ ንዘራረበሉ፣ ንወድኣዮ። ሓቂ ዘረባ ድማ ምስ ወዳእካዮ፣ እቲ ግርጭት ምስ ተፈትሐ፣ ድሕሪኡ ዝኸውን ስጋዊ ስምዒት እዩ ነቲ ኩሉ ዝነበረ ህድእ ዘብሎ፣ ደጥፍኦ ዝኾነልካ እሞ ዝያዳ ናብ ሓጎስ ትኣቱ ዝገብረካ። ስለዚ በዚኣ ሓደራ ክብል ደስ ይብለኒ። ኣብ ማእኸል ክልቴና እንተ ደኣ እዚ ምፍልላይ መጺኡ ግን፣ ከምዚ ኣብ ብዙሕ ቦታ ዝረአ ዘሎ በዚ ግዜ እዚ፣ ልክዕ እታ ከፋት ቦታ ሰይጣን ክሪኣ ከሎ፣ ሽዑ እዩ ብዚኣ ዝኣቱ። ሽዑ እዩ በቃ ረኸብክዎም ኢሉ ኣብ ማእኸል ዝኣቱ። እቲ ቀዲሙ ብሰለስተ ገመድ ዝተኣስረ ዝበሎ፣ ሕጂ ግን ብሰለስተ ገመድ ምእሳሩ ተሪፉ፣ እቲ ገመድ በበይኑ ክኸውን ከሎ፣ ሽዑ እዩ ድማ ሰይጣን ደስ ዝብሎ። ቅድሚኡ ክኣቱ ይኽእልን እዩ። ሽዓ ግና ጽብቕቲ ዕድል ይረክብ። ኣብ ማእከል ሓዳር ድማ ይኣቱ። ዝያዳ ድማ ይደፍኣካ። ዝያዳ ድማ ብሰብኣይን ሰበይትን ፋሕ የብሎም። ብሓቂ ክሳዕ ፍትሕ እውን ክበጽሑ ይኽእሉ። በዚ ኸኣ ብዙሕ ሓዳር ይጉዳእ ኣሎ፣ ብዙሓት ቆልዑ ይጉድኡ ኣለዉ። በበይንና ምዃንና ምርዳእና ግና ነዚ ክንሰርሖ ይሕግዘና። ኣብ ብዙሕ ቦታ ዝተዛረብክዋ ሓንቲ መስሓቕ ነገር ኣላትኒ ዛንታ። ሓደ ሰብኣይ ንሱ ሓረስታይ እዩ። ኣመርዕዮሞ፣ ከምቲ ናይ ዓድና ባህሊ ማለት እዩ። ዝተመርዓዋ ሰበይቲ ኣዝያ ኣዝያ ከባድ ኣሸጋሪት ነይራ። መከርኡ ርእዩ፣ መከርኡ ርእዩ ብጣዕሚ እናተጨነቐ ከሎ ወያ ሰበይቲ ሓሚማ ሞይታ። ድሕሪኡ በቃ ተመርዖባ ተመርዖባ ይብልዎ ነይሮም። ንሱ ኸዓ ኣይምርዖን ኢሉ፣ ምክንያቱ ተመን ዝረኣየስ ብልሕፂ ተዳህለ ከም ዝበሃል ኩለን ደቂ ኣንስትዮ ከምኡ መሲሉ ነው። ድሓር ኣገዲዶም ሓንቲ ግን ሂቦሞ፣ በቃ ምስኡ መፅያ። እታ ዝተመርዓዋ ሰበይቲ ጥዕምቲ ኮይናትሉ። ኮይኑ ግን እታ ቀዳመይቲ እውን ንሰለስተ ሰሙን ጥዕምቲ ስለ ዝነበረት፣ ድሕሪ ሰለስተ ሰሙን ንስኹም ክትቅየር ኢኺ፣ መዓስ ጠፊኡኒ እናበለ ይዕዘባ ነይሩ። ሰለስተ ሰሙን ሓሊፉ። ድሓር ተረኣያ ጥዕምቲ እያ። ከይዳ ካብ ማሕረስ ንማሕረስ ኣቑሑቱ ተምጻሉ፣ ምስ መጸ ምግቡ ተዳልዩሉ ይጸንሕ፣ እግሩ ተሓጽቦ ኩሉ ሳዕ። ብጣዕሚ እያ ተኽብሮ። ድሓር እዚኣ ጎራሕ እያ ኢሉ። ምናልባት ሰሙን ክልተ ሰሙን ክውስኸላ ኢሉ። ሰሙን ክልተ ሰሙን ተወስኸላ ጥዕምቲ ኮይና ዝያዳ። ዝያዳ እምበር እቲ ዘድልዮ እንዳፈለጠ ሲ እናጠዓመት ክትከይድ ከላ፣ ሓደ መዓልቲ እግሩ ድንን ኢላ እናሓጸበቶ ከላ ጭው ኣቢልዋ። ኣብ ታሕቲ ኮይና ድማ ንሳ፣ "ውይ፣ እንታይ ደኣ ገይረኩም?" ኢላቶ። "ክሳዕ ሕጂ ኣበይ ነይርኪ?" "ክሳዕ ሕጂ ሲ ኣበይ ነይርኪ? እቲ ኩሉ ኣነ መከራ ክርኢ ከለኹ ቅድም ሲ ኣበይ ነይርኪ?" ኢሉ። ጽፍዒት ዝበሃል የብሉን። ብጣዕሚ ኣንጻር ቃል ኣምላኽ እዩ። ምትርራም ትኽክል ኣይኮነን። ብዘይ ምጽፍዒት ግን ከምዚ "ክሳዕ ሕጂ ሲ ኣበይ ነይርኪ?" እንብሎ ሓዳር ክኾነልና፣ ደስ እንዳበለና እንነብረሉ ድኾን ሓዳር ክኾነልና፣ ብሓቂ ናይ ክልቲኡ ኣእምሮና ፍልልይ ክንፈልጥ፣ ኣብ ማእኸል ሰይጣን ከይኣቱ ብዝኾነ መገዲ ክንፍንትት ከለና፣ ኣብ ማእኸል ሰይጣን ይኣቱ ከይኣቱ ክንቃለስ ይግብኣና እዩ። ቤትና ከምቲ ቃል ኣምላኽ ዝብሎ ክኸውን ይግባእ። ኣብ መወዳእታ ዳርጋ ክብሎ ዝደሊ እምበኣር ሓሳባት እዚ እዩ። ሓዳርና ክጥዕም፣ ጽቡቕ ክኾነልና እንድሕር ኮይኑ፣ ገለገለ ሓሳባት ክህብ። ሰብኣይኪ ዝደለኽዮ ክገብረልኪ፣ ኣብ ቤት ደስ ኢልዎ ክኸውን ዶ ትደሊ? መጀመርታ እምበኣር ነቲ ክትነግርዮ ትደሊ እናስተውዓለ ክሰምዓኪ እሞ ንገርዮ። ደጋጊምኪ ድማ ንገርዮ፣ ኣይትተሃከይ። ነቲ ሓንሳብ ዝበልክዮ ነጊረዮ እንድየ ደይኮነስ፣ ብጽቡቕ ከም ብሓድሽ ንገርዮ። ብኣንጻሩ ደቂ ኣንስትዮ ከይነገርክንኦ ሰብኣይ ክገብረልክን ከም ትደልያ መጽሓፍቲ ይዛረብ። ምክንያቱ ከይነገርክዎ ክገብረለይ እኳ ዝደሊ ክበሃል። ምስ ሰብኣይ ብዙሕ ከምኡ ኣይሰርሕን እዩ። ንኣብነት፣ ወላ ኣብዚ ቁሑት፣ እቲ ቁሑት ዝሕጸብ ወይ እቲ ነገር ኣብዚ እኮ ኣብ ቅድሚ እግሩ እኮ እየ ገይረሉ። ኣብ እግሩ ገይረሉ ሲ ረጊጽዎ ወይ ድኸይድ። እወ፣ እወ። በጃኺ ደጊምኪ ንገርዮ። ከይተሃከኺ ደጊምኪ ንገርዮ። ካልኣይቲ ኣጆኻ በልዮ። ከይደሃል ምእንቲ ንስኻ ጅግና ኢኻ በልዮ። ብኡ ቃል ኣምላኽ ከምኡ ስለ ዝፈጠረና ክትእዘዘካ ከላ በቃ ከምዚ ልዕሊኡ ክትኮኒ ዘይኮነስ፣ ትኽእሎ ኢኻ። ሰበይቱ ትኽእሎ ኢኻ ዝበለቶ ሰብኣይ ናይ ሓቂ እዩ ዝኽእሎ። ሳልሳይ፣ ኣይተቋናጽብዮ። ኣብ ቤት ድዩ ኣብ ደገ ድዩ፣ ብሕልፊ ኣብ ቅድሚ ካልኦት ሰባት ኣይተቋናጽብዮ። ጽቡቕ ዘረባ ብዛዕባ ሰብኣይኪ ጥራይ ተዛረቢ። ብዛዕባኡ ክትዛረቢ ከለኺ እቲ ጥዑም ነገራት ናይ ካልኦት እናወዳደርኪ ወይ ሰብኣየይ ከምዚ ኣይኮነን ኢልኪ ትዛረቢ ዘይኮነስ፣ እቲ ጥዑም ኣንደበት ብዛዕባኡ ክትዛረቢ ይጠቅም። እዘን ሰለስተ ምኽሪ። እቲ ሓዳር ክጥዕም እሞ ሰበይትኻ ድማ ከምቲ ትደልዮ ክትከውን ድሕር ደሊኻ ድማ ሓወይ፣ ሰለስተ ምኽሪ ኣለዋኒ። ሓደ፣ ጥዑም ቃላት እያ ትደሊ ሰበይቲ። እቲ ጥዑም ቃላት ካብ ሰብኣይ ክወጽእ ከሎ ብጣዕሚ፣ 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 ብጣዕሚ ደስ ዝብላ። እዚ ኣይጉደል። ባዕሉ እዚ ሮማንስ፣ እዚ ናይ ፍቕሪ መግለጺታት ንዓኣ ምግባ እዩ። ነንሕድሕደን እውን ተረኣኻየን፣ ደቂ ኣንስትዮ ነንሕድን ይወሃሃባ እየን፣ ጥዑም ቃላት ይወሃሃባ እየን። ውይ፣ ጨጉርኺ ክጽብቕ፣ እውይ፣ እዚ ክጽብቕ፣ እትገበርክዮ ክጽብቕ፣ በቃ፣ ክዳንኪ ክጽብቕ፣ ነንሕደን ከም ዝደልዮ እኮ እዩ ፍሉጥ ዝኸውን ኣብኡ። ብጣዕሚ ደድልየን። ስለዚ እቲ ጥዑም ቃላት ካብ ኣፍና ይውጻእ። ሰብኡት። ካልኣይ፣ ኣመስገንቲ ንኹን። ከምዚ ከምዚ ዘይገበርኪ ዘይኮነስ፣ መጀመርያ ብጽቡቕ ዘረባ ይጀመር። እዝን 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 ጽቡቕ ጌርክዮ ኣለኺ፣ ዋይ ክጥዕም፣ ዋይ ዝሰራሕክዮ እምበር፣ እቲ ዘይተጎደለ ነገራት ብኡ ኣይንጸባጸብ። መጀመርያ እቲ ጽቡቕ ነገር ንዛረብ። ድሕሪኡ ምስቲ ጽቡቕ ነገር ዘረባታት ብዛዕባ ተግባር ዝገበረቶ፣ ምስኡ ክዕረ ዘለዎ ነገር እንተሎ ድማ ቀስ ኢልካ ብጥበብ ብጽቡቕ ቃላት ክኸውን ይምረጽ። ሳልሳይ፣ ዘይተጸበየቶ ገለ ነገር ክግበረላ ብጣዕሚ ሰበይቲ ትፈቱ እያ። ሰብኣይ ሓሲቡ ክገብረላ ከሎ ሰበይቲ ኣዝዩ ደስ ይብላ። ዓንተወይ ብዛዕባ ነጥብታት ንዛረብ ኔርና እሞ፣ እቲ ነጥብታት ንገብሮ ምእንቲ ክበዝሕ ንገብሮ ነገራት ይሃልወና። ዘይሓሰበቶ ነገር ክግበረላ ከመይ ደስ ይብላ ሰበይቲ። ሃንደበት ዝኾነ ነገር። ምናልባት ገሊኡ ገለ ክንገብር እንደሊ እሞ ቅልጥፍ ኢልና ሽዑ ካልእ ይትረፍ ካርድ እውን ክንገዝእ ከለና ካርድ ገዚእናስ መጀመርያ ክንደይ ዋጋ ኢልና ንሪኦ። ንሱ ብዘየገድስ ገለ ነገር ንገብሮ ነገር ክህልወና፣ ደስ ዝብል ነገር ክንገብር፣ ሰርፕራይዝ ክንገብራ፣ ደሐጉሳ ክንገብረላ እሞ ነጥብታትና ክበዝሕ የድሊ። እምበኣር ሎሚ ክብሎ ደልየ ዘለኹ እንታይ እዩ ሓሳብ? በበይኑ ዓይነት ኣእምሮ ኣተሓሳስባ እዩ ዘሎና። በበይንና ኢና። በበይንና ምዃንና ደስ ይበለና። ሰብኣይ ንሰበይቱ ከማይ ኩኒ ክብላ ኣይኮነን ትኽክል። ምክንያቱ ኣይኮነትን። ክትከውን ኣይትኽእልን እያ። ሰበይቲ ድማ ንሰብኣያ ከማይ ኩን ክትብሎ ኣይኮነትን። በበይኑ እዩ ባህሪና፣ በበይኑ እዩ ዓቕምና፣ በበይኑ እዩ ፍጥረትና። እምበኣር ንመወዳእታ ጽቡቕ ገምጋም እንተንወስድ እዩ ሓዳርና ክጥዕም ዝኽእል። እንታይ ማለት እየ? ከመይ ኣለና ብሓዳርና ኢልና ክንዘራረብ የድልየና። እቲ ሰብኣይ ከመይ ኣሎ ናብራ እንተ ደኣ ኢልካዮ፣ ሓዳርካ ከመይ ኣሎ እንተ ደኣ ኢልካዮ፣ ኣዝዩ ጥዑም ኣለኹ ክብል ይኽእል። እታ ሰበይቲ ኸ ሓዳር ከመይ ኣሎ እንትብልካዮ፣ ሓዳር ከቢድ እዩ ትብል ትኸውን። ወይ ድማ ኣንጻሩ፣ እታ ሰበይቲ ጥዑም ኣሎ ክትብል ትኽእል፣ ሰብኣይ ድማ ሓዳር ከቢድ እዩ ክብል ይኽእል ይኸውን። ኮይኑ ግን እንድሕር ነንሕድሕድና ደይተዘራሪብናሉ፣ እንድሕር ደይተላዚብናዮ ከነጥዕሞ ኣይንኽእልን ኢና። ከምቲ እግዚኣብሔር ሂቡና ዘሎ፣ ከምቲ እግዚኣብሔር ኣብ ማእኸልና ኮይኑ ቤትና ደስ ዝብል ክኸውን ዝኽእል ሓንቲ ዓባይ ምስጢር ብግልጺ ምዝርራብ እዩ። ከይተሓራረቕና፣ ከይኮረና ምልዛብ የድልየና። ብዛዕባ እዚ ኣርእስቲታት ሲ ካብ 1 ክሳብ 10ስ ክንደይ ትህብኒ ወይ ክንደይ ትህበኒ ተባሂልና ጽሒፍና እንተንዘራረብ እሞ ክንደይ ጽቡቕ ምኾነልና። ንምሳሌ፣ ልዝብና ከመይ ኣሎ ኣብ ሓዳርና? ምትእምማንና ከመይ ኣሎ ኣብ ሓዳርና? ምትሕልላይና ከመይ ኣሎ ኣብ ሓዳርና? ዕዮ ገዛ ኣብ ምስራሕና ብሓንሳብ ከመይ ኣሎ ኣብ ገዛ? ብዛዕባ ወለድናን ቤተሰብናን ከመይ ኣሎ? ብዛዕባ ደቅና ከመይ ኣሎና? ብዛዕባ ቤተ ክርስቲያን ኣገልግሎትና ከመይ ኣሎና? ብዛዕባ ብዙሕ ነገራት ከመይ ኣሎና እናበልካ ካብ 1 ክሳብ 10 ጽሒፍና ደሓር ነንሕድና እንተንዘራረብ፣ ኣብ ገለ ይሕርቕ ይኽእል እዩ። ገሊኡ ከኾሪ ይኽእል። ንዓይ ከመይ ኢልኪ 3 ትብኒ? ኣብዚ ከምኡ ዘይኮነ፣ ብምትሕርራቕ ዘይኮነስ፣ ብህድኣት ዘለዎ መንገዲ፣ ብጥበብ ዘለዎ መንገዲ ክኾነልና ይግባእ። እታ መወዳእታ ክብላ ዝደሊ ጥቕሲ እዚኣ እያ። ያዕቆብ ከምዚ ኢሉ፣ ጥበብ ዝጎደሎ እንተ ደኣ ኣሎ፣ ሓደ ካባኻትኩም ጥበብ ዝጎደሎ ዶ ኣሎ? ነቲ ከየስተሓፈረ ብልግሲ ዝህብ ኣምላኽ ይለምኖ ክወሃቦ። ሓቂ፣ እቲ ዓባይ ጸገም ጥበብ ከም ዝጎድለና ምፍላጥ ንስእን። ጥበብ ከም ዘሎና ፕሪተንድ ንገብር፣ ንመስል። ኣለኒ ኢልና ስለ ንሓስብ እምበር፣ እግዚኣብሔር ኣምላኽ ጥበብ ሃበኒ። ሎሚ ምስ በዓልቲ ቤተይ ክዛረብ እየ፣ ሎሚ ምስ በዓል ቤተይ ክዛረብ እየ፣ ቆጸራ ኣሎና። ገምጋም ክንወስድ ኢና። ጥበብ ሃበኒ፣ ኣዘራርባይ ብጥበብ ክኸውን፣ ኣሰማምዓይ ብጥበብ ክኸውን፣ ኣረኣእያይ ብጥበብ ክኸውን። እወ፣ በበይንና ኢና፣ ግና ብጥበብ ክንሰርሖ ንኽእል ኢና። እግዚኣብሔር ኣምላኽ ብርኽ ከብልኩም። ብኹሉ፣ ብኹሉ ተባረኹ። ሓዳርኩም ብሩኽ ይኹን። ደቅኹም ብሩኻት ይኹኑ። ብምእታውኩም፣ ብምውጻእኩም ብሩኻት ኩኑ። ናይ ሓቂ፣ ናይ ሓቂ እግዚኣብሔር ኣምላኽ ይባርኽኩም። ኣብ ዝመጽእ ዘሎ መደብ ክሳዕ ንራኸብ ኣሕዋተይ፣ ደሓን ቀንዩ።